إسران سلستان حدار كل تشحن إسران مسانا زلخم كبرات تخطاتل تمستيات بيتنا كميتو علو مدبنا حجي جمرالو ناب ملؤ تحستو كسكراكم تخطاتلونا لومي إسران سلستان حدار كل تشحن إسران نقهو ساعة شدشتن إسران عبي رئيس كتما كل الأمحارة زخونت كتما باهردار نسال ساي إوان ناي ميسايل متقعتي كمزبتحا نبرتتا كتما قليت أمالو اتلامو نقهو ستاكوسي سلستا ميسايلات علامو نمعرفو نفرت باهردار زقبر خمزخونة استحبرك خون نكلو ناي حيلتات مكلخال تقراي وهابق عالزخونة قبرو قبر تصادق اتلامو نقهو ستاكوسي ميسايلات نفرت كوينات نبرا رازتك امالو تسرقا معرفو نفرت باهردار كمزة هارمن نمخزنن نحيل ايرن كمزة تقعن حبيرو لو قبرو اتمتقعتي نمنقست فدرال ابيچنك اتياتي ومكمزلو فليتنا لناون إلو ኣብቲ ብገብሩ ገብረ ጻድቕ ዝተዋህበ መግለጺ ትማሊ ኣብ ዝነበረ ኩናት ሓይልታት ምክልኻል ትግራይ ኣብ ዕዳጋ ሓሙስ ኣብ ዝተገብረ ኩናት ንሰራዊት ኣብ ናብ ከተማ ዓዲግራት መሊስዎ ኣሎ ድሕሪ ምባሉ ቀጺሉ ሓንቲ ሄሊኮፕተር ጸላኢ ብዝተተኮሰላ ጸረ ነፈርቲ ከም ዝተሓምሸሸትን ክልተ ታንክታቱን ከም ዝተቓጸላን ገሊጹ ማዕከናት ዜና ፈደራል መንግስቲ ኢትዮጵያ በቲ ሎም ንግሆ ኣብ ባህርዳር ዝተኻየደ መጥቃዕቲ ዝኾነ ይኹን ሓበሬታ ኣይሃባን ዘለዋ መንግስቲ ትግራይ ግን ነቲ ፍጻሜ ሙሉእ ሓላፍነት ወሲዱሉ ኣሎ ላዕለዋይ መኮንን ፈደራል መንግስቲ ኢትዮጵያ ነቲ ካብ ትግራይ ፀፀኒሑ ናብ ዝተፈላለያ ከተማታት ኢትዮጵያን ናብ ኣስመራ እውን ከይተረፈ ክትኮስ ፀንሐ መሳርሒ ካብ ጥቕሚ ወፃኢ ገርናዮ ኢና ናብ እምኒ ስለ ዝተቐየረ ድሕሪ ሕጂ ወያነ ዝትኩስዎ ዝኾነ ይኹን ሚሳይል ኣይክህልዎምን እዩ ኢሉ እኳ እንተነበረ ፀኒሑ ግን ተመሳሳሊ መጥቃዕቲ ምስ ተኻየደ እቲ ደምሲስናዮ ኢና ዝበለ ላዕለዋይ ሓላፊ ወያነ ነቲ ተተኳሲ ናይ 5 ኪሎ ሜትር ጉድጓድ ኩዒቶም ቀቢሮም ኣለዉ ኢሉ መግለጺ ሂብሉ እዩ መንግስቲ ኢትዮጵያ ይሕብሮ ከም ዘሎ እንተደኣ ኮይኑ እዚ ናብ ባህርዳር ክትኮስ ፀንሐ ሚሳይላት ካብ ዶብ ክልል ኣምሓራ ኣብ ምዕራብ ትግራይ እዩ ዝብገስ ኢሉ እውን ነይሩ እዩ ይኹን እምበር በቲ ሓደ ሸነኽ ኩላ ትግራይ ተቆፃፂርናያ ንከተማ መቐለ ከቢብናያ ኣለና እንተደኣ ኢሉ ብኸመይ መልክዕ ደኣ ሚሳይል ካብ ምዕራብ ትግራይ ክትኮስ ክኢሉ ዝብል ሕቶ ይፈጥረልካ ብካልእ ወገን ክቡራት ተኸታተልትና ሓንቲ ናይ ቢቢሲ ጋዜጠኛ ምስ ናይ ኣብይ ኣሕመድ ኣመኻሪ ዝኾነ ኣቶ ማሞ ምሕረቱ ቃለ ምሕትት ኣብ ዘካየደትሉ ኣዝዮም በዳህቲ ሕቶታት ቀሪቦም ነይሮም እታ ጋዜጠኛ መንግስቲ ኢትዮጵያ ንህዝቢ ትግራይ ይሓልየሉ እየ እናበለ ግን ከዓ ብነፈርትን ብድሮን ሰብ ኣልባ ነፈርትን መጥቃዕቲ ይገብር ኣሎ ኣብቲ ክልል ዝኾነ ናይ ወፃኢ ጋዜጠኛ ከይኣቱ ከልኪሉ ሓበሬታ ካብቲ ከባቢ ከይወፅእ ይገብር ኣሎ ሰባት እውን ተጋሩ ጥራሕ ብምዃኖም ተሃዲኖም ይእሰሩ ኣለዉ ናይ ባንክ ሕሳባቶም እውን ይዕፀዎም ኣሎ ትግራዎት ብመንገዲ ኣየር ቦሌ ናብ ወፃኢ ከይገሹ ይኽልከሉን ገዛውቶምን ይፍተሽ ኣሎ ክትብል ሓቲት ኣላ ኣቶ ማሞ ግን ኣብ መልሱ እዚ ኩሉ ሕጊ ንምግባር ኢልና ንገብሮ ዘለና ኢና በዚ ኩናት ህዝቢ ትግራይ እዩ ዝኸስብ ሎሚ ብጀካ መቐለ ትግራይ ብምልእታ ኣብ ትሕቲ ቁፅፅርና ስለ ዘላ ንህዝቢ ትግራይ ኣብ ምሕጋዝ ምስ ሕቡራት ሃገራት ሓቢርና ንሰርሕ ኣለና ክሳብ ሕጂ ኣብቲ ቦታ ጋዜጠኛታት ከኣቱ ዘይፈቐድናን ኢንተርነት ምዕፃውናን ሕወሓት ከይጥቀመሉን በዚ ምኽንያት ኣብ ካልእ ከባቢታት ኢትዮጵያ ግጭት ከይፍጠር ብምባል ኢና ሕጂ ግን ኣብ ቀረባ እዋን ኩሎም ጋዜጠኛታት ናብ ትግራይ ኣትዮም ስርሖም ክሰርሑ ክንፈቅድ ኢና እኳ እንተበለ ነቲ ካብታ ጋዜጠኛ ዝቐርበሉ ዝነበረ በዳህቲ ሕቶታት ክምልሶም ዓቐብ ንዝኾንዎ ነጥብታት ክዘሎም ኣብ ዝፈተነሉ እታ ጋዜጠኛ ግን ኣብ መንጎ እንዳቋረፀት ኣፋጢጣቶ እያ ክቡራት ተኸታተልትና እቲ ቃለ ምሕትት ዋንነቱ ናይ ቢቢሲ ስለ ዝኾነ ኣብዚ ከነቕርበ እኳ እንተዘይከኣልና ናብ መርበብ ሓበሬታ ቢቢሲ ኣቲኹም ክትዕዘብዎ ትኽእሉ ኢኹም ኣብይ ኣሕመድ ኣብዚ እዋን ሳልሳይ ምዕራፍ ንዝበሎ ኩናት ንምኽፋት 72 ሰዓታት ኣብ ምፅባይ ከም ዘሎ ትማሊ ገሊጹ እዩ ይኹን እምበር ኩናት ኣብ ዝደለኻዮ ሰዓት ትውልዖን ተጥፍኦን ስለ ዘይኮነ እቲ ኩናት ሕጂ እውን ኣብ ትግራይ ይቕፅል እዩ ዘሎ እንሆ እኳ ድሕርቲ ናይ ትማሊ ምሸት መግለፂ ኣብይ ኣሕመድ ሎሚ ንግሆ ናይ ሚሳይላት መጥቃዕቲ ተፈፂሙስ ኣብ ባይታ እውን ሓያል ኩናት ይካየድ ኣሎ ኣብ ናይ መወዳእታ ዜናና ሎሚ ንግሆ ህዝባዊ ወያነ ሓርነት ብልሳኑ ዝኾነ ቴሌቭዥን ትግራይ ነቲ ብመንግስቲ ኢትዮጵያ ዝወፅእ ዘሎ ሓበሬታታት ፅሩይ ፕሮፓጋንዳን መሰረቱ ሓሶትን እዩ ክብሉ ንህዝቦም ሓቢሮም ኣለው እታ ቴሌቭዥን ኣብ ዜናታታ ሰራዊት ኣብይ ኣሕመድ ኣብዚ እዋን ሓያል መጥቃዕቲ ገጢምዎም ይበታተኑ ከም ዘለዉ ትሕብር ኣላ ህዝቢ ከተማ መቐለ ይኹን መራሕቲ ወያነ ድሕሪ 72 ሰዓታት እውን ኢዱ ክህብ ዘይኮነ ኢዱ ሰብሲቡ ክቃለስ ተዳልዩ ከም ዘሎ ማዕከናት ዜና ትግራይ ይሕብር ኣለዋ
እታ ቀንዲ መሓዛን ፈታዊትን መለስ ዜናዊ ዝነበረት ኣብ እዋን መሪሕነት ኦባማ ኣብ ጉዳይ ቀርኒ ኣፍሪቃ ፖለቲከኛ ዝነበረት ሱዛን ራይዝ እውን ኣብ ዝካየድ ዘሎ ኩናት ንመንግስቲ ኢትዮጵያ ንቒፋላ እቲ ዝመፅእ ሓድሽ መሪሕነት ኣሜሪካ እውን እዚ ኩናት ኣብ ጣውላ ክፍታሕ ፀዊዑ ኣሎ ህዝቢ ኢትዮጵያ ኣብዚ እዋን ግዳይ ፕሮፓጋንዳ ኮይኑ ንሓበሬታ ምንጭ ጠፊእዎ ነቲ ንሳልስቲ ተባሂሉ ዝተነግሮ ኩናት ድሮ ሰለስተ ቐነ ገይሩ መዛዘሚ ብዘይምርካቡ ኣይቀሰነን ዘሎ ክቡራት ተኸታተልትና ተወሰኽቲ ሓበሬታ እንተረኺብና ክንምለሰኩም ኢና ሰላም ሕጂ ኸ መን ሕጂ ኸ መን ወዲ መን ሕጂ ኸ መን ጓል መን ሕጂ ኸ መን ኣቦ መን ሕጂ ኸ መን ንረብሐ መን ሕጂ ኸ ናይ መን ደም ክፈስስ ንስለ መን መን ክዝኽትም ወዲ መን ዓደ መን ክትነብዕ ሰይቲ መን መን ክቕዝም ኣቦ መን ሕጂ ኸ መን እዩ ዓሻ መን እዩ ለባም መን እዩ ከሽካዕልል ኣብ ርእሲ መን መን እዩ ክዝዋዕ መን እዩ ክስንክል መን እዩ ኸታልል መን ይኽታለል ሕጂ ኸ እንታይ ተረፈ ዝበሃል ቃናኹም ተቐይሩ ቃና ኩናት ሃገር እናዓነወት እናበረሰት እቶም ትማሊ ዝኸፈልናዮም ኣሽሓት ገለ ብስብ ምውራር ገለ ብስእለ ልዕላውነት ኣይከሰርናን ዝበልኩምና ብዘይ ሕፍረት ኣይጠፍኣናን ዝበልኩምና ብንዕቐት ኣብቲ ናትኩም መኽሰብ ትናትና ኽሳራ ዓሰርተ ወሊደን ሓደ ዝሰኣና ባዶ ዘትረፍኩመን ስድራ ከለዋና ገለን ብመስዋእቲ ገለ ስደት ገለን ኣብ ማእሰርቲ ኣብ ትሕቲ መሬት ገለን ዝጠፍእዎ ሃለዋቶም ፐርሙዳ ዝኾነቶም እዛ ዓዶም ስንኩላድና ጥዋሪ ዝሰኣኑ ኣብ ፈቐድኡ ዝተበታተኑ ኣብ ኢድ ሰብ ዝወደቑ ኢዶም ምስኣኑ ኣብ ኢድ ሰብ ዝወደቑ እግሮም ምስኣኑ ኣብ ኢድ ሰብ ዝወደቑ ዓይኖም ምስኣኑ ሞት ዝደንጎየቶም ሞት እንዳለመኑ ኣለውና እኮ ኣንቶም ኣሳሰይቲ ወለዶ ዘመና መልሓስኩም ተወቂጡ ንሱ ንሕና ዓድና ፈሪሳ ዕና ኮይና ንኡስ ሓሪምዎ ገደናና ማይ ዘቐብሎም ዘይብልዎም ስድራና ዕሰሊሆ ትብሉ ኣብ ቀብርና ዳስኩም ትሽልሙ ኣብ ተስካርና ዕለልታኹም ድሙቕ ኣብ መልቀስና ዛንታ ቃየል ክደግሙ ኣብ ግዜና ግደፉ ባሎምስ ግደፉና እናረአኹሞ ኣሰለት ኮይኑ ደምና እናመፀየ ሓንሳብ ተጠምጢሙ ምልጋስ ዝኣበየ ኣብ መንጎና ኣትዩ ፋሕፋሕ ዝእተወልና ባይቶና ዘፍረሰ ኮይኑ ሓላይና ሓደ እናበልናዮ ክልተ ዝኾነና ዕምሩ ንኽናውሕ ናሕፀረ ዕምርና ዶስ ኮይኑዩ ነገሩ ዘይስንኻ ሑፃ ቁርጥመሉ ከይሓለኻ ንዓይ ጣዓመኒ እንድዕንዓኻ ወግዜለ ኩሉ ኢሉ መፅሓፍ ክነርክበሉ ኢና ፅባሕ እንተሊና